ኣብ 2005 ዝተመስረተ ኮሌጅ ሕርሻ ሓመልማሎ ሓረስቶት ምእኩት ምህርቲ ዝረኽብሉ ቴክኖሎጂካዊ ኣገባብ ማሕረስ ንክኽተሉ ዝተፈላለየ ምርምራዊ ስራሓት ክካየድ ጸኒሑ ኣሎ። ጎኒ ጎኒ እዚ ድማ ክኢላዊ ዓቕሚ ሃገርና ንምዕባይ ኪኖት ዓመታዊ ብደረጃ ሰርቲፊኬት፣ ዲፕሎማን ዲግሪን ዘመርቖም ብኣሽሓት ዝቑጸሩ ተምሃሮ ናይ ማስተርስ መደብ ከም ዝህብ እውን ይፍለጥ። ነዚ ብዝምልከት ንዝተዳለወ ጸብጻብ ሻም ተወልደ ከቕርቦ እዩ። ኮሌጅ ሕርሻ ሓመልማሎ ቴክኖሎጂካዊ ኣገባብ ሕርሻዊ ልምዓት ናብ ሓረስቶት ንምስራጽ ዝተፈላለየ ምርምራዊ ስራሓት የካይድ ከም ዘሎ ተሓጋጋዚ ዲን ምርምርን ትምህርቲ ማስተርስን ፕሮፌሰር ወልደ ኣምላኽ ኣርኣያ ገሊጹ። ንኤሪና ኣብ ዝሃቦ ሓበሬታ ፕሮፌሰር ወልደ ኣምላኽ፣ እቲ ኮሌጅ ምህርቲ ሕርሻ ንምድንፋዕን ኣብዚ መዳይ እዚ ሓጋዚ ተራ ዝጻወቱ ውጽኢት ቴክኖሎጂ ንምልላይን ምርምራት ከካይድ ምጽንሑ፣ ካብዚ ብምብጋስ ድማ ንሓረስቶት እቲ ከባቢ ስልጠናታት ከም ዝህብ ኣረዲኡ። ደርቂ፣ ሕማማትን ባልዓትን ዝጻወሩ ኣዝርእቲ ንምምዕባል ብዝተኻየደ ምርምርን መጽናዕትን፣ ሎም ዓመት ሓመልማሎ ዝበሃል ምሩጽን ብርኩት ምህርቲ ዝህብን ዘርኢ መሸላ ናብ ሓረስቶት ክዕደል እንከሎ፣ ኣብ ልምዓት ኣሕምልትን ፍረታትን ከምኡ ድማ ኣብ ምዕቃብ ሓመድን ማይን ዝተኻየደ ምርምራዊ ስርሓት ኣዕጋቢ ውጽኢት ከም እተረኽቦ ብምጥቃስ፣ ባልዓትን ሕማማትን ንምቁጽጻሩን ብዕቱብ ተታሒዙ ከም ዘሎ ሓቢሩ። ምህርቲ ጸባን ውጽኢቱን ንምዕባይ እውን ስልጠናታት ከም ዝወሃብ ዝሓበረ ፕሮፌሰር ወልደ ኣምላኽ፣ ኣብዚ ዓመተ ትምህርቲ እዚ ኣገልግሎት ዝጅምር ንኽንክንን ምርባሕን ደርሁ ዝሕግዝ ህንጻ ምስ መሳርሒታቱ ተዋዲዱ ከም ዘሎ ኣነጺሩ። ኣብ 2012 ኣብ ዝተኣታተወ ናይ ማስተርስ ፕሮግራም ዝወሃብ ዓይነታት ትምህርቲ ካብ ግዜ ናብ ግዜ እናሰፍሐ ይመጽእ ከም ዘሎ ብምብራህ፣ ዛጊት ካብ ሚኒስትሪ ሕርሻ፣ ማእከል ሃገራዊ ምርምር ሕርሻ ሓልሓለን ኮሌጅ ሕርሻ ሓመልማሎን ንዝተዋጽኡ 35 ዜጋታት ብዓውድታት ስነ እንስሳታት፣ ምክልኻል ቡቕሊ፣ ስነ ኣትክልቲ፣ ልምዓት ሃብቲ እንስሳን ስነ ኣዝርእትን ከመርቕ እንከሎ፣ ኣብ መጻኢ ድማ ዓውድታት ትምህርቲ መስኖኣዊ ልምዓትን ናይ ሕርሻ ቁጠባን ከተኣታቱ ምዃኑ ኣፍሊጡ። ነበርቲ ምምሕዳር ከባቢ ሸባሕ ዝተሰብረ ዓግማት ንምጽጋን ሰፊሕ ማእቶታዊ ወፈራ የካይዱ ኣለዉ። ወኪል ኤሪና ዓብደላ ኣማን ዘዳለዎ ጸብጻብ ሊድያ ተኽለማርያም። ሸባሕ ንኡስ ዞባ ጊንዳዕ ካብ ከበሳ ንዝወርድ ወሓይዝ ናብ ግራውቶም ዝኣሊ ዝነበረን ብሓደጋ ውሕጅ ዝተሰብረን ዓግማት ንምጽጋን ማእቶታዊ ወፈራ የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብማሕበር ተጠርኒፎም ቀጻሊ ኣብ ምዕቃብ ማይን ሓመድን ምኽዕባት እቶታውነት ዘተኮረ ንጥፈታት ከሰላስሉ ምጽንሖም ጠቒሶም፣ ሎሚ ዓመት ዝወረደ ሓያል ወሓይዝ ንዓግማቶም ስለ ዝሰበሮ፣ ንምጽጋኑ ተበግሶ ወሲዶም ኣብ ሓያል ዕማም ተጸሚዶም ምህላዎም ሓቢሮም። እቲ ብሓገዝ ኣብዑር ዝካየድ ዘሎ ወፈራ ማእቶት ኣብ ምዕቃብ ማይን ሓመድን ውጽኢታዊ ምዃኑ ብምብራህ፣ ዓመት መጸ ወሓይዝ ኣንፈቶም ይቕይሩን ይሰፍሑን ስለ ዘለዉ፣ ሚኒስትሪ ሕርሻን ካልኦት ዝምልከቶም ኣካላትን ሓገዝ ማሽነሪ ክገብሩሎም ኣዘኻኺሮም። ኣመሓዳሪ ምምሕዳር ከባቢ ሸባሕ ኣቶ ዑስማን ፋግር ኣብ ዝሃቦ ሓበሬታ፣ ማሕበር ሓረስቶት እቲ ምምሕዳር ከባቢ ምስ ነበርቲ ብምውህሃድ መዓልታዊ 100 ጽምዲ ኣብዑር ብምውፋር ዝተሰብረ ዓግማት ኣብ ምጽጋንን ሓደስቲ መእለዪ ወሓይዝ ኣብ ምስራሕን ከም ዝርከቡ ገሊጹ። ብተመሳሳሊ ነበርቲ ምምሕዳራት ከባቢ ዓዲ ሹማን መትከል ኣቤትን ኣብ ምዕቃብ ማይን ሓመድን ዘተኮሩ ማእቶታዊ ንጥፈታት የሰላስሉ ከም ዘለዉ ዝረኸብናዮ ሓበሬታ የመልክት። ኣብ ዞባ ዶብ ተርእዮ ሕማም ቢልሃሪዝያ ንምክልኻልን ንምቁጽጻርን ኣብ ንኡሳን ዞባታት ጸረ እቲ ሕማም መድሃኒት ይዕደል ኣሎ። ኣብ ጨንፈር ሚኒስትሪ ጥዕና ዞባ ዶብ ኣባል ኣሃዱ ምቁጽጻር ተመሓላለፍቲ ሕማማት ኣቶ ላይነ ዑቕባዝጊ ኣብ ዝሃቦ ሓበሬታ፣ መልከፍቲ ናይቲ ሕማም ኣብ ዝረኣየለን ንኡሳን ዞባታት ደቀምሓረን ማይ ዓይንን ካብ 5 ክሳብ 40 ዓመት ንዝዕድሚኦም መድሃኒት ከም ዝተዓደለ ጠቒሱ። ኣብተን ካልኦት ንኡሳን ዞባታት እውን ክቕጽል ምዃኑ ኣብሪሁ። እቲ ናይ ምዕዳል መድሃኒት መደብ ኣብ 2014 ኣብ ኣብያተ ትምህርቲ ብዝተገብረ መርመራ ብዝተረኽበ ውጽኢት መሰረት ይካየድ ምህላዉ ዝገለጸ ኣቶ ላይነ፣ ህዝቢ ዕላማ ናይቲ መደብ ተገንዚቡ ናብ ዝተወሰነሉ ነቑጣታት መዐደሊ መድሃኒት ይውሕዝ ብምህላዉ ስሉጥ ዕማም ይሰላሰል ከም ዘሎ ሓቢሩ። ጽሬት ኣከባቢ ምውሓስን ዓይኒ ምድሪ ምጥቃምን ዝለዓለ መከላኸሊ ሜላታት ሕማም ቢልሃሪዝያ ምዃኑ ብምምልካት ድማ፣ ህዝቢ ጽሬቱ ካብ ዘይተሓለወ ቀላያት ካብ ምሕጻብ ክቑጠብን ንዝወሃቦ መድሃኒታትን ሞያዊ ምኽርን ብግቡእ ከተግብርን ኣዘኻኺሩ። ቢልሃሪዝያ ነቲ ሕማም ብዘስዕብ ባክቴርያ ዝመሓላለፍ ኮይኑ፣ ማይ ኣብ እንሕጸበሉ ግዜ ብመንገዲ ቆርበትና ናብ ኣካላትና ብምእታው ጉድኣት ከስዕብ ዝኽእል ሕማም እዩ። ማእከል ጥዕና ሓሻኪቶ ንኡስ ዞባ ድገ ዘሎ ሕጽረታት ተኣልዩ ትህቦ ኣገልግሎት ንምምዕባል ካብኣቶም ዝሕተት ከማልኡ ቅሩባት ምዃኖም ነበርቲ ገሊጾም። ንሳቶም ኣብ ሓበሬታኦም ምስ ምብራኽ ንቕሓት ህዝቢ ኣብ ተጠቃምነት ትካላት ጥዕና እታ ማእከል ሕጽረታት ይረኣያ ከም ዘሎ ብምጥቃስ፣ ዝምልከቶ ኣካልን ኣብኡ ተመዲቦም ዝሰርሑ ዘለዉ ሞያውያንን ኣቓልቦ ክገብሩላ ኣዘኻኺሮም። ሓላፊ ማእከል ጥዕና ንኡስ ዞባ ድገ ኣቶ ወልደኣብ ተስፋማርያም ድማ፣ እታ ማእከል ጥዕና ንልዕሊ 37,000 ነበርቲ ኣገልግሎት ከም እትህብ ብምንጻር፣ ዘጋጥም ዘሎ ጸገማት ምስዚ ዝተኣሳሰር ከም ዝኾነን ንምፍትሑ ጻዕርታት ይካየድ ከም ዘሎን ሓቢሩ። ማእከል ጥዕና ንኡስ ዞባ ድገ ንነበርቲ 10 ምምሕዳራት ከባቢ እቲ ንኡስ ዞባ ኣገልግሎት ከም እትህብ ሰነዳታ የመልክት። ዙር ብሪጣንያ 2015 ብጠቕላላ ግዜ ብዓወት ኣባል ደቡብ ኣፍሪቃዊት ክለብ MTN ኪቤካ ኖርዌጃዊ ኤድቫልድ ቦሰን ሃገን ተዛዚሙ። ኣብዚ ካብ 6 ክሳብ 13 መስከረም ዝተኻየደን ኣስታት 100 ተቐዳደምትን ዝተሳተፍዎ ሓደ ካብ ዓበይቲ ኣህጉራዊ ውድድራት፣ ኤርትራዊ ኣባል እዛ ክለብ ዳንኤል ተኽለሃይማኖት መበል 60 ተርታ ብምሓዝ ውድድሩ ፈጺሙ። ኣብ ሸሞንተ መድረኻት 1443.6 ኪሎ ሜተር ኣብ ዝሸፈነ ናይ ሎሚ ዓመት ውድድር ዙር ብሪጣንያ፣ ዳንኤል ተኽለሃይማኖት ብቐደም ተኸተል መበል 87፣ መበል 63፣ መበል 109፣ መበል 75፣ መበል 37፣ መበል 67፣ መበል 44 ከምኡውን መበል 85 እናወጸ ውድድሩ ብብቕዓት ከም ዝዛዘሞ ተፈሊጡ ኣሎ። ኣባል ክለብ MTN ኪቤካ ዝኾነ ዳንኤል ተኽለሃይማኖት ኣብ ውድድር ዙር ፈረንሳ 2015 ንኣርባዕተ ተኸታተልቲ መድረኻት ማልያ ኣንበሳ ዓቐብ ብምውዳይ ታሪኽ ከም ዝሰርሐ ይፍለጥ።